መበል 11 ዋዕላ መንእሰያት ህግደፍ ኣብ ኤውሮጳ፣ ህንጸት ሃገርን ቃልሲ ኣንጻር ፍልሰት ደቂ ሰብን ኣብ ትሕቲ ዝብል ቴማ ብ3 ሚያዝያ ኣብ ከተማ ፍራንክፈርት ጀርመን ተኸፊቱ። ኣብቲ ኣስታት 700 ካብ ውሽጢ ሃገርን ወጻእን ዝተወከሉ ኣባላት ውዳበ፣ ኣምባሳደራትን ካልኦት ዲፕሎማሰኛታትን ኤርትራ፣ ሓለፍቲ ኤርትራዊ ማሕበረ ኮማትን ንጡፋት ሃገራውያንን ዝሳተፍዎ ዘለዉ ዋዕላ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መኽፈቲ ቃል፣ ምብራኽ ንቕሓትን ምሕያል ውዳበን ጸላእትኻ ብግቡእ ኣብ ምልላይን ዓቕምታትካ ፈሊጥካ ጉድለታትካ ኣብ ምፍዋስን ኣገዳሲ ምዃኑ ብምጥቃስ፣ ንግዲ ደቂ ሰብ ብንቕሓት ምምካት ሓደ ካብ እዋናውን ኣገዳስን ዓውዲ መኸተ ከም ዝኾነ ኣስሚሩሉ። ኣስዒቡ ኣቶ የማነ፣ ህዝቢ ኤርትራ ከምቲ ሃገራዊ ናጽነቱ ንምጉንጻፍ ዝሰርሖ ተኣምር፣ ኣብ ልምዓት ሃገሩን ብሓያል ጻዕርን ተጻዋርነትን ቅያ ከም ዝደግም ዘጠራጥር ከም ዘየለ ገሊጹ። ኣደ መንበር ኣሰናዳኢት ሽማግለ ናይቲ ዋዕላ መንእሰይ ሰምሃር ተኸስተ ብግዲኣ፣ ምንቅስቓስ መንእሰያት ህግደፍ ቅድሚ 10 ዓመት ብውሑድ ቁጽሪ ዝጀመረ ሃገራዊ ውዳቤ ከም ዝኾነ ጠቒሳ፣ ኣብዚ እዋን እዚ ግን ኣብ ብዝሕን ዝርግሐን ቅልጡፍ ናህሪ የርኢ ከም ዘሎ ብምብራህ፣ እዚ ድማ ንውሕስነት ዘይትድፈር ኤርትራ ኣገዳሲ ሓይሊ ምዃኑ ኣነጺራ። እቲ ምንቅስቓስ ኣብ ዝሓለፉ ዓመታት ሓያል ቃልሲ ከካይድ ምጽንሑ ዝሓበረ ሓላፊ ማእከላይ ሽማግለ ምንቅስቓስ መንእሰያት ህግደፍ ኣብ ኤውሮጳ መንእሰይ ዘርኣይ ተኽላይ ድማ፣ ኣብዚ እዋን እዚ ብክብርታት ዝምራሕን ንክብርታት ዝውፈን ንጹር ራእን መትከላትን ሒዙ ይጓዓዝ ከም ዘሎ ኣብሪሁ። እቲ ዋዕላ ህንጸት ሃገርን ቃልሲ ኣንጻር ፍልሰት ደቂ ሰብን ምርግጋጽን ምሕያልን ውህደትን ኣድማዕነትን ምንቅስቓስ መንእሰያት ህግደፍ ኣብ ኤውሮጳ፣ ህሉው ፖለቲካዊ ምዕባለታት፣ ከምኡ እውን ገምጋም ንጥፈታት ናይቲ ውዳበን መጻኢ ንጥፈታቱን ኣብ ዝብሉ ዛዕባታት ብምእንጋድ ክሳብ 6 ሚያዝያ ክቕጽል እዩ። ብዘይካዚ ንህሉው ኩነታት ሃገር ዘብርሁ ሰሚናራት ብሰበ ስልጣን መንግስትን ግንባርን፣ ሓባራዊ ዘተ፣ ኣስተምህሮታት፣ መጽናዕታዊ ጽሑፋት፣ ምርኢት ስእልን መጽሓፍትን፣ ከምኡ እውን ባህላዊ መደባትን ካልእን ከም ዝቐርብ ካብ ኣሰናዳኢት ሽማግለ ናይቲ ዋዕላ ዝተረኽበ ሓበሬታ የመልክት። ውዳበ መንእሰያት ህግደፍ ንቑሕ፣ ውፉይን ሃገራውን መንእሰያት ምህናጽ ዝብል ዕላማ ሒዙ ኣብ ዝተፈላለያ ሃገራት ንዝቕመጡ መንእሰያት ዝጥርንፍ ሃገራዊ ምንቅስቓስ መንእሰያት እዩ። ኣብ ኮማዊ ኮሌጅ ንስልጥኑ ዘለዉ ኣስታት 400 ሕጹያት መምህራን ኣባላት 26 ዙርያ ሃገራዊ ኣገልግሎት ኣብ ምሕያል ተራን ተሳታፍነትን ደቂ ኣንስትዮ ዘተኮረ ኣስተምህሮ ተዋሂቡ። ኣብቲ ብ1 ሚያዝያ ዝተዋህበ ኣስተምህሮ፣ ኣብ ሃማደኤ ዞባ ማእከል ሓላፊት ፖለቲካውን ውድባውን ጉዳያት ሜጀር ትዕበ ክንድያ ኣብ ዝሃበቶ መብርሂ፣ መንግስቲ መሰላት ደቂ ኣንስትዮ ተሓልዩ ተሳታፍነተን ኣብ ኩሉ መዳያት ክብ ንምባል ሓያል ጻዕሪ ክገብር ከም ዝጸንሐን ከም ዘሎን ብምሕባር፣ ደቂ ኣንስትዮ ትምህርቲ መሰረት ኩሉ ዕቤትን ምዕባለን ምዃኑ ተገንዚበን ብዝለዓለ ክደፍኣሉን ተወዳደርቲ ክኾናን ኣዘኻኺራ። ደቂ ኣንስትዮ ኤርትራ ኣብ ጎኒ ኣሕዋተን ኮይነን ኣብ ምምጻእ ናጽነትን ምውሓስ ልኡላውነትን መስተንክር ዝሰርሓ ሰብ ቅያ እየን ዝበለት ሜጀር ትዕበ፣ ኣብ ምህናጽ ሃገርን ምምሕያሽ መነባብሮ ዜጋታትን እውን ኣበርክቶአን ወሳኒ ከም ዝኾነ ጠቒሳ፣ መንእሰያት ደቂ ኣንስትዮ ኣብነተን ክኽተላ ተላብያ። እቲ ዝተዋህበ ኣስተምህሮ፣ ደቂ ኣንስትዮን ትምህርትን፣ ፍኑው ጾታዊ ርክብን ሳዕቤናቱን፣ ከምኡውን መርዓ ትሕቲ ዕድመን ሓደግኡን ብዝብል ኣርእስቲ ክቕጽል ምዃኑ ዝረኸብናዮ ሓበሬታ የረድእ። ኣብ ኮማዊ ኮሌጅ ናይ ስነ ምምህርና ትምህርቶም ካብ ዝከታተሉ ዘለዉ ሕጹያት መምህራን እተን 80 ሚእታዊት ደቂ ኣንስትዮ እየን። ንኹለን ደረጃታት ኣብያተ ትምህርቲ ዘሳትፍ ቅነ ተምሃሮ ኣብ ዕቃበ ባህላዊ ክብርታት፣ ምውርራስ ተመክሮ፣ ከምኡውን ምፍታሽ ዝንባሌታት ዓቢ ተራ ስለ ዘለዎ፣ ኣብያተ ትምህርቲ፣ ኣካላት መንግስትን ሃገራውያን ማሕበራትን ንምዕባሌኡ ብውህደት ክሰርሓ ከም ዝግባእ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ከረን ኣዘኻኺሮም። መምህር ዮሴፍ ዑቕባስላሴ ነዚ መዘኻኸሪ እዚ ዘቕረበ ኣብ መዛዘሚ ናይቲ ካሪክለማዊ ንጥፈታት ሰረት ስልጡን ወለዶይ ብዝብል ቴማ ንሓደ ወርሒ ኣብ ከተማ ከረን ዝተኻየደ ቅነ ተምሃሮ እዩ። እቲ ቅነ ዝተፈላለየ ስፖርታውን ባህላውን ንጥፈታት፣ ቁሸት ትምህርቲ፣ ከምኡውን ፖለቲካውን ማሕበራውን ጠቀስ ጎስጓሳት ዘጠቓለሉ ኣርባዕተ ዓበይቲ መደባት ከም ዘአንገደ እውን ኣብሪሆም። ሓላፊ ማሕበራዊ ኣገልግሎት ንኡስ ዞባ ከረን ወይዘሮ ለተንጉስ ኣብርሃ ብወገና፣ ብሉጽ ክብርታት ሕብረተሰብ ዝዕቅብን ንጸገማት ሰጊሩ ብሩህ መጻኢ ዘቋምትን መንእሰይ ንምህናጽ፣ ኩሎም ኣካላት ብሓፈሻ፣ ወለዲ ድማ ብፍላይ ልዑል ኣቓልቦ ሂቦም ክሰርሕሉ ተላብያ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ሓጎስ ኣድሓና ድማ፣ ዕላማ እቲ ቅነ ኣብ መንጎ ኣብያተ ትምህርቲ ቅዱስ ናይ ውድድር መንፈስ ንምስራጽን ተምሃሮ ባህሎምን ያቶኦምን ዝፈልጡሉን ዝወርሱሉን ባይታ ንምጥጣሕን ከም ዝኾነ ብምጥቃስ፣ ንዓወት ናይቲ ቅነ ንዝጸዓሩ መምህራን ሞጊሱ። ነበርቲ ንኡስ ዞባ ጎኘ ጥዕንኦም ንኽውሓስ ብሞያውያን ጥዕና ዝካየድ ዘሎ ጻዕሪ ውጽኢታዊ ምዃኑ ብምጥቃስ፣ ስለቲ ልዑል ተገዳስነቶምን ተወፋይነቶምን ሞጊሶሞም። ንሳቶም ኣብ ዝሃብዎ ሓበሬታ፣ ትካላት ማሕበራዊ ኣገልግሎት ብሓፈሻ፣ ትካላት ጥዕና ድማ ብፍላይ ንምስፋሕ ንርሑቕ ገጠራት ቀዳምነት ሂቡ ዝካየድ ዘሎ ጻዕሪ ኣብ ህይወቶም እወታዊ ለውጢ የመዝግብ ከም ዘሎ ብምምልካት፣ ኣብ ከባቢኦም ዝርከቡ ሰብ ሞያ ጥዕና ናብ ዓድታት እናተንቀሳቐሱ ዝህብዎ ጥዕናዊ ኣስተምህሮታትን ዝህብዎ ሕክምናዊ ኣገልግሎታትን ንኣዴታት፣ ኣረጋውያንን ህጻናትን መስተርሆት ፈጢሩ ምህላው ገሊጾም። ሳላ እቲ ብቐጻሊ ዝካየድ ጎስጓስን ኣስተምህሮን ንቕሓቶም ኣብ ኣገዳስነት ትካላት ጥዕናን ዘመናዊ ሕክምናን ብምዕባዩ ተርእዮ ተመሓላለፍቲ ሕማማት እናንቆልቆለ ከም ዝመጸ ብምጥቃስ ድማ፣ ኣብ ርሑቕ ከባቢታት ከይተረፈ ዝወሃብ ላምስያን ዝንጸግ ጸረ ሕንጸ መድሃኒትን ናብ ምክልኻል ሕማም ዓሶ ዓቢ ኣስተዋጽኦ ይገብር ከም ዘሎ ኣረዲኦም። ሓላፊ ማእከል ጥዕና ጎኘ መንእሰይ በሃበሎም ጥዑምዝጊ ብግድኡ፣ ኣብ ርእሲ እቲ ኣብታ ማእከል ዝህብዎ ኣገልግሎት ናብ ርሑቕ ገጠራት እናተንቀሳቐሱ ኣስተምህሮን ጎስጓስን ከም ዝህቡ፣ ኩነታት ነፍሰ ጾራት ኣዴታትን ህጻናትን ንምፍላጥ ድማ ዳህሳሳት ከም ዘካየዱ ብምጥቃስ፣ እዚ ድማ እወታዊ ውጽኢት ከም ዘለዎ ሓቢሩ። ነበርቲ ዓዲ ገብሩን ክትመውሊዕን ንኡስ ዞባ በሪኽ ኣብ ልዕሊ ደቂ ኣንስትዮ ጥዕናውን ስነ ኣእምሮኣውን ሳዕቤናት ዘኸትል ጎዳኢ ልምድታት፣ ብቐንዱ ድማ ኣብ ልዕሊ ህጻናት ደቂ ኣንስትዮ ዝፍጸም ክሽቦ ክውገድ ብ1 ሚያዝያ ኣብ ዘቃንዕዎ ኣኼባ ወሲኖም። ኣብቲ ኣመሓደርቲ፣ ሓለፍቲ ጨናፍር ሚኒስትሪታት፣ መራሕቲ ሃይማኖትን ዓበይቲ ዓድን ዝተረኽቡሉ ኣኼባ፣ ዳይሬክተር ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ኣቶ ዮሴፍ ተስፋይ ኣብ ዘስምዖ ቃል፣ እቲ ሚኒስትሪ መሰልን ድሕነትን ቆልዑ ንምውሓስ ሓያል ጻዕሪ ከም ዘካየድ ጠቒሱ፣ ምኽንሻብ ደቂ ኣንስትዮ መሰል ህጻናት ዝግህስ፣ ካብ ስንክልና ክሳብ ሞት ዘስዕብ ጎዳኢ ልምዲ ምዃኑ ኣብሪሁ። ብመሰረት ኣዋጅ 158/2007 ኣብ ኩለን ዓድታት ጎዳኢ ልምድታት ንምግታእ ጎስጓስ ክግበር ከም ዝጸንሐ ዝጠቐሰ ኣብቲ ጨንፈር ሓላፊ ማሕበራዊ ድሕነት ኣቶ ዘርእዝጊ ዮሃንስ ብወገኑ፣ ንቕሓት እቲ መሰረታዊ መሳርሒ ምዃኑ ብምምልካት፣ ካልኦት ዓድታት እውን ኣሰር ዓዲ ገብሩን ክትመውሊዕን ክስዕባ ኣተሓሳሲቡ። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ብግዲኣ፣ ነዚ ንዘመናት ኣብ ልዕሊ ደቂ ኣንስትዮ ስቓይ ከውርድ ዝጸንሐ ድሑር ባህሊ ብምውጋድ፣ ግቡእ ኣካላውን ኣእምሮኣውን ዕቤትን ንምውሓስ፣ ማዕረ ማዕሪኡ ድማ መርዓ ትሕቲ ዕድመ ደቂ ኣንስትዮ እውን ክውገድ ኣዘኻኺራ። ነበርቲ ኣብ ዝሃብዎ ርእይቶ፣ ህዝቢ ነቲ ልምድታት ክኽተሎ ዝጸንሐ ብሰንኪ ትሑት ንቕሓት ከም ዝኾነ ብምሕባር፣ ሕጂ ግን ብምትሕብባር መንግስትን መሻርኽቱን ብዝካየድ ዘሎ ጎስጓሳት ኣፍልጦኦምን ንቕሓቶምን ክብ ብምባሉ፣ ወጊድ ንክሽቦ ክብሉ ከም ዝበቕዑ ኣረጋጊጾም። ብ2 ሚያዝያ ኣብ መስመር ከረን ኣስመራ ከባቢ ሰረጀቓ ኣብ ዘጋጠመ ሓደጋ ምግምጣል ኣውቶቡስ ክልተ ሰባት ሞይቶም። እታ ER 3 ኮድ 3 1839 ዝመለለይኣ ኣውቶቡስ 62 ሰባት ኣሳፊራ ካብ ተሰነይ ናብ ኣስመራ ትጓዓዝ ዝነበረት ኮይና፣ ኣብ ከባቢ ሰረጀቓ ምስ በጽሐት እቲ ሓደጋ ከም ዘጋጠማ ኣዛዚ መደበር ፖሊስ ንኡስ ዞባ ሰረጀቓ ተለንተ ተስፋልደት ወልደሚካኤል ሓቢሩ። ጠንቂ እቲ ሓደጋ ዛጊት ኣብ ምርመራ ከም ዘሎ ዝገለጸ ተለንተ ተስፋልደት፣ እቶም ብኸቢድ ዝተሃስዩ ናብ ኣስመራ ሆስፒታላት ኦሮታን ሓሊበትን ክለኣኹ እንከለዉ፣ እቶም ብፎኪስ ዝቖሰሉ ከኣ ሕክምናዊ ረድኤት ተገይርሎም ነናብ ቤቶም ከም እተፋነዉ ኣብሪሁ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጸር መሰጋገሪ ክንምለስ ኢና። ንምክትታልኩም ደጊምና ንዕድም።